ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ሚኒስትሪ ጥዕና ኣብ ምክልኻል ዘይተመሓላለፍቲ ሕማማት ዓውደ ዘተ ኣካይዱ። ኣብ ድባርባ ንቕሓት መንእሰያት ክብ ንምባል ዝዓለመ ሰሚናር ተኻይዱ። ጸሓፊ ጉዳያት ወጻኢ ኣሜሪካ ብጉዳይ ሓውሲ ደሴት ኮርያ ንምዝታይ ደቡብ ኮርያ ኣትዩ። ቱርኪ S-400 ዝተባህለ ጸረ ሚሳይል ብቐጥታ ኣብ ኣገልግሎት ከተውዕሎ ምዃና ኣፍሊጣ። ወተሃደራዊ ዓቕሙ ንምድልዳል 13 ቢልዮን ዩሮ ከም ዝመደበ ተገሊጹ። ሚኒስትሪ ጥዕና ኣፍልጦ መሻርኽቱ ኣብ ነበራት ዘይተመሓላለፍቲ ሕማማት ብምብራኽ ንምክልኻሎም ውሁድ ጻዕሪ ንምክያድ ዝዓለመ ዓውደ ዘተ ትማልን ቅድሚ ትማልን ኣብ ኣዳራሽ ሃገራዊ መወከሲ ሆስፒታል ኦሮታ ኣካይዱ። ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ኣብ ዘስምዖ መኽፈቲ ቃል፣ ነበራት ዘይተመሓላለፍቲ ሕማማት ማለት ጸቕጢ ደምን ወቕዒ ልብን፣ መንሽሮ፣ ኣዝማን ሽኮርያን ጥዕናዊ ስግኣት ዓለምና ካብ ዝኾኑ ነዊሕ እዋን ከም ዘቑጸሩ ጠቒሱ፣ እቲ ተበግሶ ንምክልኻሎምን ሳዕቤናቶምን ንምንካይን እትሰርሕ ሃገራዊት ኮሚቴ ንምቋም ከም ዝኾነ ገሊጹ። ኣብቲ ኣጋጣሚ ጠንቅታትን ምልክታትን ሳዕቤናትን ባህርያትን ናይዞም ሕማማት ዘብርህ መግለጽታት ብክኢላታት ቀሪቡ። እቶም ኣብ ሃገራዊ መወከሲ ሆስፒታል ኦሮታ ዝነጥፉ ክኢላታት ኣብ ዝሃብዎ መግለጺ፣ እዞም ሕማማት እዚኣቶም ዕለታዊ ብእነዘውትሮም ንጥፈታት፣ ኣመጋግባን ወልፍታትን ዝጅምሩን ብዘገምታ ዝምዕብሉን ምዃኖም ብምግላጽ፣ ምትካኽ ሽጋራ፣ ኣልኮላዊ መስተ፣ ዘይተመጣጠነን ውሕስነቱ ዘይተረጋገጸን መግቢ፣ ከምኡውን እኹል ምንቅስቓስ ዘይምዝውታር ካብቶም ቀንዲ ጠንቅታት ምዃኖም ኣብሪሆም። ብተወሳኺ፣ ብቐጻሊ ሕክምናዊ መርመራ ብምክያድ ኩነታት ጥዕናኻ ምፍላጥ፣ ቅኑዕ ኣወሳስዳ መድሃኒት ምኽታል፣ ምትካኽ ሽጋራ ኣብ ህዝባዊ ቦታታት ዝኽልክል ፖሊሲ ተግባራውነቱ ምርግጋጽ፣ ኣብ ጠንቅታትን ሳዕቤናትን ዘይተመሓላለፍቲ ሕማማት ጎስጓሳት ምሕያል፣ ኣብ ቦታ ስራሕ እኹል ናይ ድሕነት ረቋሒታት ምምላእ፣ ነዞም ሕማማት ዘጋድዱ ብስነ ፍልጠት ዘይድገፉ ኣገባባት ፍወሳ ምውጋድ ካብቶም ኣተኩሮ ዘድልዮም ምዃኖም ኣነጺሮም። ኣብ ክፍሊ ህዝባዊ ጥዕና ሓላፊ ኣሃዱ መርመራ ነበራት ዘይተመሓላለፍቲ ሕማማት ኣቶ ተስፋልደት ወልደኣብ ንኤሪና ኣብ ዝሃቦ ሓበሬታ፣ እዞም ሕማማት እዚኣቶም ዳርጋ 70 ሚእታዊት ኣብ ዝተተሓሓዙ ምዃኖም ጠቒሱ፣ ኣብ ሕብረተሰብና ንምክልኻሎም ዘኽእል እወታዊ ናይ ባህሪ ለውጢ ንምምጻእ ተራ ናይ ኩሎም ኣካላት ኣገዳሲ ከም ዝኾነ ሓቢሩ። ኣብ ድባርባ ልዕሊ 200 መንእሰያት ሰራሕተኛታት መንግስቲ ዝተሳተፍዎ ኣብ ምብራኽ ንቕሓት ኣብ እዋናዊ ጉዳያትን ተራ መንእሰያትን ዘተኮረ ኣስተምህሮ ተኻይዱ። ኣብ ምምሕዳር ዞባ ደቡብ ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ኣብ ዝሃቦ ኣስተምህሮ፣ ልዑል ንቕሓት መሰረት ሓያል ውዳበ ምዃኑ ብምግላጽ፣ መንእሰያት ንኹሉ ዝሰምዕዎ ብወድዓዊ መንገዲ ብምግምጋም ግዜኦም ኣብ ምምዕባል ነብሶምን ምልዋጥ ከባቢኦምን ከውዕልዎ ተላብዩ። ኣመሓዳሪ ንኡስ ዞባ ድባርባ ኣቶ ፍረወንጌል ተኽለሃይማኖት ብወገኑ፣ ኣበርክቶ መንእሰያት ሰራሕተኛታት ኣብቲ ንኡስ ዞባ ብሓፈሻ፣ ኣብ ማእቶታውን ስፖርታዊ ንጥፈታት ድማ ብፍላይ ዝነኣድ ምዃኑ ብምግላጽ፣ ልምዓታዊ መደባት ንምዕዋት መሪሕ ተራ ክጻወቱ ትጽቢት ከም ዝግበር ኣገንዚቡ። እዚ ከምዚ ኢሉ እንከሎ፣ ካብ 14 ሚያዝያ ክሳብ 13 ጉንበት ኣብ መንጎ ሰራሕተኛታት መንግስቲ ኣብ ዝተኻየደ ውድድራት ዕዉታት ሽልማት ከም ዝተዓደሉ ወኪል ኤሪና ካብቲ ቦታ ሓቢሩ። እዚ ድምጺ ሓፋሽ ኤርትራ እዩ። ጸሓፊ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፒዮ ብጉዳይ ሓውሲ ደሴት ኮርያ ንምዝታይ ትማሊ ደቡብ ኮርያ ኣትዩ። ሚስተር ፖምፒዮ ብዛዕባ እቲ ጉዳይ ምስ ፕረዚደንት ደቡብ ኮርያ ሙን ጃ ኢን ከምኡ እውን ምስ ኣዘዝቲ ሰራዊት ኣሜሪካ ኣብታ ሃገር ርክብ ከካይድ ምዃኑ ተገሊጹ። ኣብ ዝሓለፈ ራብዕቲ ፕረዚደንታት ኣሜሪካን ሰሜን ኮርያን ሓውሲ ደሴት ኮርያ ካብ ኒኩለሳዊ የጽዋር ነጻ ንምግባር ኣብ ዘኽእል ኣጠቓላሊ ሰነድ ከም ዝፈረሙ ዝፍለጥ ኮይኑ፣ ምብጻሕ ማይክ ፖምፒዮ ኣብ ደቡብ ኮርያ ብሚኒስተር ጉዳያት ወጻኢ ጃፓን ታሮ ኮኖ እውን ምስ ሚኒስተር ፖምፒዮን ሰብ መዚ ደቡብ ኮርያ ንምዝታይ ከተማ ሶል ኣትዩ ከም ዘሎ ተፈሊጡ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፒዮ ኣብ ደቡብ ኮርያ ዘካይዶ ዘሎ ምብጻሕ ድሕሪ ምዝዛም ንተመሳሳሊ ዕላማ ናብ ቻይና ከም ዘምርሕ ብተወሳኺ ተገሊጹ። ኣብ መንጎ ፕረዚደንታት ዶናልድ ትራምፕን ኪም ጆንግ ኡንን ንጉዳይ ሓውሲ ደሴት ኮርያ ብዝምልከት ዝተኸተመ ምርድዳእ ኣብቲ ዞባ ንዘለዋ ከም ደቡብ ኮርያን ጃፓንን ዝኣመሰላ መሻርኽቲ ኣሜሪካ ብቐጥታ ከም ዝጸልወን ተፈሊጡ ኣሎ። ቱርኪ ካብ ሩስያ ክትሽምቶ ተሰማሚዓትሉ ዘላ ዝተራቐቐ ጸረ ሚሳይል S-400 ኣድላይ እንተኾይኑ ብቐጥታ ኣብ ኣገልግሎት ከውዕሎ እየ ክትብል ኣፍሊጣ። እታ ሃገር ነዚ ትገልጽ ዘላ ነቲ ጽዋር ድሕሪ ምውናና ኣብ ኣገልግሎት ከይተውዕሎ ካብ ኣሜሪካ ድሕሪ ዝመጻ ዘሎ መጠንቀቕታ ምዃኑ ተፈሊጡ። ይኹን እምበር ፕረዚደንት ረሲፕ ጣይብ ኤርዶጋን ቱርኪ ነቲ ጽዋር ክትሰርሓሉ እምበር ክትክዝኖ ከም ዘይኮነት ብምግላጽ ኣብ ኣድላዪ እዋንን ኩነታትን ክትጥቀመሉ ምዃና ገሊጹ ኣሎ። ብመሰረቲ ኣብ ዝሓለፈ ወርሒ ሚያዝያ ኣብ መንጎ ሩስያን ቱርክን ዝተበጽሐ ስምምዕ፣ ቱርኪ ኣብ 2019 ነፍሲ ወከፉ 2.5 ቢልዮን ዶላር ዝዋግኡ ኣርባዕተ S-400 ጸረ ሚሳይል ክትርከብ ምዃና ተገሊጹ ኣሎ። እቲ ጸረ ሚሳይል ልዕሊ 400 ኪሎ ሜተር ርሒቑ ንዘሎ ሚሳይል፣ ነፈርቲ ውግእ ከምኡውን ሰብ ኣልቦ ነፈርቲ ከጥቅዕ ስለ ዝኽእል ዓቕሚ ምክልኻል ቱርኪ ከም ዘደንፍዕ ተገሊጹ። ቻይናን ህንድን ኣቐዲመን ነቲ ጽዋር ካብ ሩስያ ሸሚተን እየን ተባሂሉ ኣሎ። ኤውሮጳዊ ሕብረት ወተሃደራዊ ዓቕሙ ንምድልዳል 13 ቢልዮን ዩሮ ኣሚሙ። እቲ ባጀት ኣብ ኣሜሪካ ንዝጸንሐ ጽግዕተኛነት ንምጉዳልን ድሕሪ ምውጻእ ብሪጣንያ ከየጋጥም ንዘስግእ ናይ ምክልኻል ሃጓፍ ንምዕባስን ምዃኑ ሰብ መዚ እቲ ሕብረት ገሊጾም። ኤውሮጳዊ ሕብረት ኣብ ዓዘብቲ ዝገልጹ፣ ብሪጣንያ ኣብ 2019 ካብቲ ሕብረት ክትወጽእ መደብ ከም ዘለዋ ዝሓበሩ ጸብጻባት፣ እቲ ውጥን ነቲ ዝጸንሐ ናይ ምክልኻል ድኻማት መሊሱ ከይሃስዮ ስግኣቶም ይገልጹ። መቄዶንያን ግሪኽን ኣብ ስም ዝጸንሐን ንነዊሕ እዋን ዝቐጸለ ክርክር ክፈትሓ ከም ዝተሰማምዓ ቀዳማይ ሚኒስተር መቄዶንያ ዞራን ዛኤቭ ኣፍሊጡ። ቀዳማይ ሚኒስተር ዛኤቭ ኣብ ዝሃቦ ወግዓዊ መግለጺ፣ በዚ ተበጺሑ ዘሎ ስምምዕ መቄዶንያ ኣብ ኣህጉራዊ ይኹን ክልተኣዊ ንጥፈታት ብሪፓብሊክ ሰሜን መቄዶንያ ክትጽዋዕ ምዃና ኣፍሊጡ። እቲ ዝተበጽሐ ስምምዕ ኣብ ቅዋም እታ ሃገር ከም ዝሰፍር ምዃኑ ድማ ቀዳማይ ሚኒስተር እታ ሃገር ሓቢሩ። ቀዳማይ ሚኒስተር ዞራን ዛኤቭ ብተወሳኺ ቋንቋ ሃገሩ ኣብ ውድብ ሕቡራት ሃገራትን ዜጋታቱን ሕጋዊ ኣፍልጦ ክረክብ ከም ዝተሰማምዑ ኣፍሊጡ ኣሎ። መቄዶንያ ኣብ ማሕበረሰብ ዓለም ክትልለየሉ ዝጸንሐት ሪፓብሊክ መቄዶንያ ዝብል ስም ናይ ሰሜናዊ ዞባ ግሪኽ ስም እውን ብምዃኑ፣ ግሪኽ ታሪኻዊ ውርሻኣ ንምዕቃብ ኣብ ሓያል ናይ ስም ክርክር ተጸሚዳ ከም ዝጸንሐት ጸብጻባት ይሕብሩ። እዚ ናይ ስም ክርክር ንመቄዶንያ ኣብቲ ኣባል ኤውሮጳዊ ሕብረትን ኔቶን ንምዃን ከተካይዶ እትደሊ ጻዕሪ ዓቢ ዕንቅፋት ከም ዝኾነ እያ ክትገልጽ ጸኒሓ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ሚኒስትሪ ጥዕና ኣብ ምክልኻል ዘይተመሓላለፍቲ ሕማማት ዓውደ ዘተ ኣካይዱ። ኣብ ድባርባ ንቕሓት መንእሰያት ክብ ንምባል ዝዓለመ ሰሚናር ተኻይዱ። ጸሓፊ ጉዳያት ወጻኢ ኣሜሪካ ብጉዳይ ሓውሲ ደሴት ኮርያ ንምዝታይ ደቡብ ኮርያ ኣትዩ። ቱርኪ S-400 ዝተባህለ ጸረ ሚሳይል ብቐጥታ ኣብ ኣገልግሎት ከተውዕሎ ምዃና ኣፍሊጣ። ኤውሮጳዊ ሕብረት ወተሃደራዊ ዓቕሙ ንምድልዳል 13 ቢልዮን ዩሮ መዲቡ። ዜና በዚ ይፍጸም።